እግዚኣብሔር ኣምላኽና ዝተመስገነ ይኹን። ሰላም ንኣኻትኩም ይኹን ኩልኹም ቅዱሳን። ካብ እግዚኣብሔር ኣቦናን ካብ ጎይታና መድሓኒና የሱስ ክርስቶስን ጸጋን ሰላምን ይብዝሓልኩም። ከመይ ቀኒኹም? ደሓን ዶ ኣለኹም? ከመይ ትኾኑ ኣለኹም? ስም እግዚኣብሔር ኣምላኽና ዝተመስገነ ይኹን። ሎሚ ድማ ምሕረት እግዚኣብሔር በዚሕልና በዚ መስመር እዚ ክንራኸብ ክኢልና ኣለና እሞ፣ ንእግዚኣብሔር ኣምላኽና ክብሪ ኩሉ ይኹኖ። ንሎማዓንቲ ንተስፋ ጽዋዕኻ ምርኣይ ዝብል ኣርእስቲ ቃል ኣምላኽ ክንመሃር ኢና። እግዚኣብሔር ይመስገን። መበገሲ ጥቕስና ካብ ኤፌሶን ቀዳማይ ምዕራፍ ፍቕዲ 17 ክሳብ 18 ዘሎ ኣንቢብና ክንጽሊ ኢና። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን ምግላጽን ምእንቲ ክህበኩም እሞ የዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽልየልኩም ኣለኹ። ኩላትና ኣብ ዘለናዮ ኮይንና እግዚኣብሔር ብቓሉ ገይሩ ክዛረበና፣ እግዚኣብሔር ብቓሉ ገይሩ ክበጽሓና፣ እግዚኣብሔር ብቓሉ ገይሩ ከበርትዓና፣ እግዚኣብሔር ብቓሉ ገይሩ ክፍውሰና፣ እግዚኣብሔር ብቓሉ ገይሩ ከጸናንዓና፣ እግዚኣብሔር ብቓሉ ገይሩ ከበርትዓና፣ ከተንስኣና፣ ከሐይለና፣ እግዚኣብሔር ብቓሉ ገይሩ የዒንቲ ልብና ከፊቱ ተስፋ ጽዋዕና እንታይ ምዃኑ ክንፈልጥ ርእየት ክህበና ኣብ ዘለናዮ ኮይንና ክንጽሊ ኢና። እግዚኣብሔር ይመስገን። ቅዱስ እግዚኣብሔር ኣምላኽና፣ ብመድሓኒና ብኢየሱስ ክርስቶስ ሽም ነመስግነካ ኣሎና። ተኣምራት ብምግባር ዝተፈለጥካ፣ ብምስጋና ድማ ዝተፈራሕካ ኣምላኽ ምሕረት፣ ኣምላኽ ፍቕሪ፣ ምሕረትካ በዚሒልና፣ ሕያውነትካ በዚሒልና፣ ጉስነትካን ረድኤትካን በዚሒልና፣ ብህይወት ነቢርናስ ነዛ መዓልቲ እዚኣ ርኢና። ድምፅኻ ክንሰምዕ፣ ካባኻ ክንመሃር፣ ኣብ ዘዘለናዮ ኮይንና እግዚኣብሔር ጎይታ ሰራዊት ኣቦ፣ እዝኒ ልብና ናባኻ ከነቕልብ ረዲእኻና ኣለኻ እሞ፣ ብጎይታ ብኢየሱስ ክርስቶስ ስም ቃልካ ካብ ኣርያም ካብ ጽዮን ክትለቀልና ንጸለይ ኣሎና። ምኽፋት ቃልካ የብርህ፣ ንገርህታት ድማ ጥበብ ይህብ ተባሂሉ ተጻሒፉ ኣሎ እሞ፣ ዘላለማዊ ቅዱስ እግዚኣብሔር ኣቦ፣ በዛ ሰዓት እዚኣ ንጸሊ ኣሎና። ኣብ ቃልካ ተኣምራት ክንርኢ የዒንትና ክኽፈት፣ የዒንቲ ልቦናና ተኸፊቱ ተስፋ ጽዋዕና እንታይ ምዃኑ ፈሊጥና፣ በቲ ተሓንጺጽልና ዘሎ መቀዳደሚ ብትዕግስቲ ጎይና፣ እግዚኣብሔር ኣቦ፣ ነቲ ዘላለማዊ ርስቲ፣ ነቲ ዘይሓልፍ ዘላለማዊ ክብሪ ምውራስ መታን ክከኣለናሲ፣ ሎሚ እግዚኣብሔር ጎይታ ሰራዊት ኣቦ፣ ንነፍሲ ወከፍና ነቲ ዝተጸዋዕናሉ ጽዋዓ ርኢና፣ በቲ ሕንጹጽ ዕላማ ኣቢልና ናብቲ ዓስቢ ዓወት ምጉያይ ክከኣለና፣ ብጎይታ ብኢየሱስ ክርስቶስ ስም የዒንቲ ልቦና ክትከፍት እጸልይ ኣለኹ። እግዚኣብሔር ኣቦ፣ ረዳኢና ኢኻ፣ ነመስግነካ ኣሎና። መንበሪና ኢኻ፣ ነመስግነካ ኣሎና። እቲ ንረድኤትና ብልዕልናኡ ኣብ ደመናታትን ሰማያትን ዝተወጥሐ ኣምላኽ ዝመስሎ የለን። እቲ ኣምላኽ ጥንቲ መንበሪኻ እዩ፣ ዘላለማውያን ቀላጽሙ ድማ ኣብ ታሕቲ ኣለዋ ተባሂሉ ከም ዝተጻሕፈ፣ እግዚኣብሔር ኣቦ፣ ንነፍሲ ወከፍና ንስኻ ረዳኢና ስለ ዝኾንካ ነመስግነካ ኣሎና። መንበሪና ስለ ዝኾንካ ንባርኸካ ኣሎና። ብኣኻ ኢና ንነብር እግዚኣብሔር ኣቦ፣ ብኣኻ ኢና ንኣቱ፣ ብኣኻ ኢና ንወጽእ፣ ብኣኻ ኢና ንወሳወስ። ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም ኢልካና ኢኻ እሞ፣ ኣብ ዘዘለናዮ ቦታን ስፍራን እግዚኣብሔር ጎይታ ሰራዊት ኣቦ፣ ረድኤት ስለ ትኾነና ነመስግነካ ኣሎና። ብነገር ኩሉ ንባረኸካ ኣሎና። ብጎይታ ብኢየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ኣምላኽና ዝተመስገነ ይኹን። ቅድም ኢለ ዘንበብክዎ ኣብ ኤፌሶን ቀዳማይ ምዕራፍ 17 ክሳብ 18 ዘሎ እዩ ነይሩ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን ምግላጽን ምእንቲ ክህበኩም እሞ የዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ ክትፈልጡ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽልየልኩም ኣለኹ ኢሉ። እግዚኣብሔር ይመስገን። ሃዋርያ ጳውሎስ ኣብዚ ዘንበብናዮ ክፍሊ ጽሑፍ እዚ ነቶም ኣብ ኤፌሶን ዝነበሩ ቅዱሳን የዒንቲ ልቦም በሪሁ ተስፋ ጽውዕኦም እንታይ ምዃኑ ፈሊጦምሲ ንተስፋ ጽውዕኦም ብቑዓት ኮይኖም መታን ክመላለሱ ናይ ውሽጢ የዒንቶም፣ መንፈሳዊ የዒንቶም ክኽፈት እዩ ዝጽልየሎም ዘሎ። ከም ቅዱሳን መጠን ኣብዛ ምድሪ እዚኣ ኣጋይሽን መጻእተኛታትን ኮይኖም ክነብሩ እንከለዉ፣ ነቲ ዝተጸውዕሉ ጻውዒት፣ ናይ ላዕሊ ጻውዒት፣ ናይ ሰማይ ጻውዒት፣ ሃዋርያ ጴጥሮስ ከም ዝገለጾ፣ ነቲ ዘይረክስ፣ ዘይጽምሉ፣ ዘይባላሾ፣ ዘይሓልፍ ኣብ ሰማይ ተኣርኒቡሎም ዘሎ ዘለኣለማዊ ርስቲ እንታይ ምዃኑ መታን ክፈልጥዎ፣ ማለት ክርድእዎ፣ ከስተውዕልዎ መታን ክከኣሎምሲ፣ የዒንቲ ልቦም ክበርህ፣ ተስፋ ጽውዕኦም ድማ እንታይ ምዃኑ ክፈልጡ ይጽልየሎም ኣሎ። እግዚኣብሔር ኣምላኽና ዝተመስገነ ይኹን። ሃዋርያ ጳውሎስ፣ ቅዱሳን ኣሕዋተይ፣ ኣብቲ መንፈሳዊ ዓለም ብዓወት ክትመላለስ ዝገብረካ፣ ብዓወት ክትነብር ዝገብረካ፣ ጉያኻ ከምቲ ዝግባእ ክትዛዝም ገይሩ ዓወት ዘጨብጠካ መሰረታዊ ኣውራ ነገር እዩ ዝጽልየሎም ዘሎ። ስለምንታይ እንድሕር ኢልና፣ ኣብ መንፈሳዊ ዓለም ዘይረኣኻዮ፣ ዘይረገጽካዮ ኣይትወርስን ኢኻ። ክትወርስ ክትርኢ ኣለካ፣ ክትወርስ ክትረግጽ ኣለካ። እግርኹም ዝረገጽዎ ዘበለ ኩሉ ክትወርሱ ኢኹም ኢልዎም። የዒንትኻ ዘይረኣኻዮ ድማ ክትወርሶ ፈጺምካ ኣይትኽእልን ኢኻ። ስለዚ ንቅዱሳን ዝተዳለወ ሃብቲ ክብሪ ርስቲ ማለት መንፈሳዊ ሃብቲ፣ ብዓብዩ ድማ እቲ ተዳልዩሎም ዘሎ ተስፋ ጽውዓ፣ ናይ ሰማይ ጽውዓ፣ የዒንቲ ናይ ልቦም ተኸፊቱ መታን ክርእይዎሲ ሃዋርያ ጳውሎስ ይጽልየሎም ኣሎ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ቅዱሳን ኣሕዋተይ፣ ብዛዕባ እዚ ክቡር ተስፋ እዚ፣ ብዛዕባ እዚ ናይ ላዕሊ ጻውዒት እዚ ሃዋርያ ጳውሎስ ኣብ ብዙሕ ቦታ ገሊጽዎ ኣሎ። ሃዋርያ ጴጥሮስ እውን ከምኡ ገሊጽዎ ኣሎ። ዘይሓልፍ ዘላለማዊ ክብሪ ኢልዎ፣ ዘይጽምሉ፣ ዘይረክስ፣ ዘይባላሾ ኢልዎ። ነዚ ተስፋ እዚ ምውራስ መታን ክከኣለና፣ ሎሚ የዒንትና ተኸፊቱ ክንርድኦ፣ ከነስተውዕሎ፣ ክንጥምቶ፣ እሞ ድማ ክንጭብጦ እግዚኣብሔር ብቓሉ ገይሩ ይዛረበና ኣሎ። ብሩኻት ኣሕዋተይ፣ ኣብ ዳንኤል ተጻሒፉ ኣሎ፣ እቶም ናይ ልዑል ቅዱሳን ነታ መንግስቲ ክቕበልዋ እዮም ምስ በለ፣ ንዘለኣለም ኣለም ድማ ክወርስዋ እዮም ኢሉና። እግዚኣብሔር ይመስገን። ኣነን ንስኻትኩምን እቶም ብክርስቶስ ኢየሱስ ኣሚንና ዳግም ዝተወለድና ንመንግስቲ ኣምላኽ ኣብዛ ምድሪ እዚኣ ከለና ተቐቢልናያ ኢና። ነቲ ተስፋ ክብሪ ተቐቢልናዮ ኢና። ነቲ ብክርስቶስ ኢየሱስ ኣቢሉ ዝርከብ ተስፋ ክብሪ ተቐቢልናዮ ኣለና። ነገር ግን ንዘለኣለም ናትና ክንገብሮ፣ ንዘለኣለም ክንወርሶ፣ ናብኡ ክንበጽሕ፣ ክንጭብጦ፣ ክንውንኖ እንድሕር ኮይኑ፣ ናይ ውሽጢ የዒንትናና፣ መንፈሳዊ የዒንትናና ክኽፈት ክኽእል ኣለዎ። ኣብ መክብብ ካልኣይ ምዕራፍ ፍቕዲ 14 ኬድና እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ ኢና። ንጠቢብ ኣብ ርእሱ የዒንቲ ኣለዎኦ፣ ዓሻ ግና ኣብ ጸልማት ይመላለስ ኢሉ። ነዚ ጥቕሲ እዚ ቅድሚ ምግላጸይ፣ ነዚ ጥቕሲ እዚ ቅድሚ ምግላጸይ ሓደ ነገር ክዛረብ እደሊ። ተስፋ ጽዋዕና ክንወርስ እንድሕር ኮይኑ፣ ቀዳማይ ዘድልየና የዒንቲ ልብናና ክኽፈት እዩ። ኣሜን። የዒንቲ ልበናኻ፣ መንፈሳዊ የዒንትኻ ክኽፈት፣ እታ ቀዳመይቲ ኣገዳሲት ነጥቢ የዒንቲ ልቦናኻ ምኽፋት። እቲ ካልኣይ ድማ ንጹር ዝኾነ ድምጺ፣ ኣባጊዐይ ድምጸይ ይሰምዓ እየን፣ ንድምጸይ ድማ የለልይኦ እየን፣ ካብቲ ካልእ ድምጺ ግን ይሃድማ፣ ይጋልባ፣ ከም ዝበለ መድሓኒና የሱስ ክርስቶስ፣ ንጹር ዝኾነ ድምጺ፣ ናይ ሰማይ ድምጺ ክንሰምዕ፣ ኣእዛንና ክቕባኣ፣ መንፈሳዊ የእዛንና ክኽፈታ ኣገዳሲ ይኸውን ማለት እዩ። እቲ ሳልሳይ ነጥቢ ድማ፣ ምፍላጥ ሚስጥር መንግስቲ ኣምላኽ ንኣኻትኩም ተዋሂቡ ኣሎ ተባሂሉ ከም ዝተጻሕፈ፣ ብዛዕባ እቲ መንፈሳዊ ዓለም ጽቡቕ መረዳእታ ክህልወና፣ ብዛዕባ እቲ ናይ ሰማይ ጽዋዓ ጽቡቕ ኣፍልጦን ርድኢትን ክህልወና፣ ልብና ክሰፍሕ ክኽእል ኣለዎ። ልብና ዝሰፍሕ ድማ ብቓል ኣምላኽ እዩ። ዳዊት ከምዚ ኢሉ ኣሎ፣ ኣብ መዝሙር 119:32 እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ። ልበይ ምስ ኣግፋሕካ፣ ብመንገዲ ትእዛዝካ ክጎይ እየ ኢሉ። በቲ ሕንጹጽ ዕላማ ጎይኻ ናብ ተስፋ ጽዋዕኻ ክትበጽሕ ልብኻ ክገፍሕ ክኽእል ኣለዎ። ልብኻ ድማ ብቓል ኣምላኽ እዩ ዝገፍሕ፣ ብቓል ኣምላኽ እዩ ዝሰፍሕ። ስለዚ ብዛዕባ ሚስጥር ምፍላጥ መንግስቲ ኣምላኽ ንኣኻትኩም ተዋሂቡ ኣሎ ዝበለና፣ ጽቡቕ መረዳእታ ክህልወና ብዛዕባኡ፣ ጽቡቕ ኣፍልጦ ክህልወና ብዛዕባኡ፣ ጽቡቕ ምስትውዓል ክህልወና ብዛዕባኡ፣ የዒንትና ተኸፊቱ መታን ክንሪኦ፣ ልብና ክሰፍሕ ናይ እግዚኣብሔር ቃል ይዛረበና ኣሎ። ነዘን ሰለስተ ነገራት እንተ ደኣ ጌርናየን ኣሕዋተይ፣ ክንጎይ ከለና ንድሕሪት ዝጎተና ነገር የለን። ብቕድሚት ክዓግተና ዝኽእል ሓይሊ ድማ የለን። ምኽንያቱ ንሪኦ ነገር ኣለና፣ ንሰምዖ ነገር ኣለና፣ ኣብ ልብና ዝሓዝናዮ ዘዋህለልናዮ ነገር ኣሎ። ስብሓት ንሽሙ ይኹን። ከምዚ ኢሉ ናይ እግዚኣብሔር ቃል ክዛረብ ከሎ፣ ኣቱም ካብ ሰይፊ ዘምለጥኩም ኪዱ፣ ደው ኣይትበሉ። ንእግዚኣብሔር ካብ ርሑቕ ዘክርዎ፣ ንየሩሳሌም ድማ ኣብ ልብኹም ሕሰብዋ ኢሉ። ንተስፋ ኣምላኽ ኣብ ልብኻ እናሓሰብካ ክትጎይ ከለኻ ዝዓግተካ የለን። ነቲ ዝተጸዋዕካሉ ናይ ሰማይ ጽዋዓ እናሓሰብካ ኣብ ልብኻ ጌርካ ክትጎይ ከለኻ ዝዓግተካ ሓይሊ የለን ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ስለዚ እዩ ንጉስ ሰሎሞን ኣብ መክብብ 2:14፣ ጠቢብ ኣብ ርእሱ የዒንቲ ኣለዋኦ፣ ዓሻ ግና ኣብ ጸልማት ይመላለስ ኢሉ። ዝገርም ኣበሃህላ እዩ። ጠቢብሲ ኣብ ርእሱ ካልእ ዓይኒ ኣለዎ፣ ዓሻ ግና ኣብ ጸልማት ይመላለስ። ኣብዛ ጥቕሲ እዚኣ ንጉስ ሰሎሞን ክልተ ዓይነት ሰባት ከም ዘለዉ ይነግረና ኣሎ፣ ወይ እውን ክልተ ዓይነት ኣመንቲ ከም ዘለዉ ይነግረና ኣሎ። እቲ ቀዳማይ ጠቢብ ወይ ድማ ለባም ሰብ ኢልዎ ኣሎ። እዚ ለባም ሰብ እዚ፣ እዚ ጠቢብ ሰብ እዚ ኣብ ርእሱ የዒንቲ ኣለዎኦ። ስለዚ እዞም ሰባት እዚኣቶም የዒንቲ ልቦም ዝተኸፍተ እዩ። ቅርፊት ካብ የዒንቶም ዝወደቐ እዩ። ከም ንስሪ ንርሑቕ ዝጥምታ የዒንቲ ዝውንኑ እዮም። መንፈሳዊ የዒንቶም ዝተኸፍተ ሰባት እዮም። ኣብ ኢዮብ 39 ካብ 26 ክሳብ 29 ዘሎ እንተ ደኣ ርኢና፣ ከምዚ ዝብል ናይ እግዚኣብሔር ቃል ኢና ንረክብ። ሊላ ኢሉ ንላዕሊ ዝነፍር፣ ኣኽናፉ ንደቡብ ኣቢሉ ዝዝርግሕሲ ብጥበብካ ድዩ? ንስሪ ንላዕሊ ዝዓርግ፣ ቤቱ እውን ኣብ ላዕሊ ዝሰርሕከ ብትእዛዝካ ድዩ? ንስሪ ንላዕሊ ዝዓርግ፣ ቤቱ እውን ኣብ ላዕሊ ዝሰርሕከ ብትእዛዝካ ድዩ? ኣብ ከውሒ፣ ኣብ ጫፍ ከውሒ ይነብር፣ ኣብ ልዕሊ እምባ ይሓድር፣ ኣብኣ ኮይኑ ዝዝረፍ የማዕዶ፣ የዒንቱ ድማ ንርሑቕ ይጥምታ ኢሉ። እግዚኣብሔር ይመስገን። ንስሪ ብመሰረት እዚ ሕጂ ከነንብቦ ዝጸናሕና ጥቕሲ፣ ቀዳማይ ንርሑቕ ዝጥምታን ዝዝረፍ ዘማዕድዋን የዒንቲ ኣለዋኦ። ንቐረባ ጥራይ ኣይኮነን ዝርኢ፣ ኣብ ጥቕኡ ዘሎ ጥራይ ኣይኮነን ዝርኢ፣ ንርሑቕ ዝጥምታ የዒንቲ ኣለዋኦ፣ ዝዝረፍ ድማ የማዕዱ። ካልኣይ፣ ንላዕሊ ገጹ ክነፍር፣ ኣብዛ ምድሪ እዚኣ ከይከውንሲ፣ ናብ ላዕሊ ገጹ ክነፍር ዘኽእሎ ክልተ ኣኽናፍ ኣለዎ። ሳልሳይ፣ ቤቱ ኣብ ላዕሊ እዩ ዝሰርሕ፣ ዝመላለሰሉ መንገድን ጎደናን ድማ ኣብ ሰማያት እዩ። ንስሪ ኣብ ምድሪ ንዕኡ ዝኸውን ቤት የብሉን። ቤቱ ኣብ ላዕሊ ኣብ ሰማያት እዩ ዝገብር፣ ጎደንኡ ኣብ ሰማይ፣ ዝመላለሰሉ ድማ ኣብ ሰማይ። ስለዚ እምበኣር ኣሕዋተይ፣ ንስሪ ምስ ምድሪ ጉዳይ የብሉን። ንስሪ ምስ ምድሪ ወላ ሓንቲ ጉዳይ የብሉን። ናብ ምድሪ ንሓንቲ ነገር ጥራይ እዩ ዝመጽእ። ዝዝረፍ ዘሪፉ ክኸይድ፣ ዝምንጠል መንጢሉ ክኸይድ እንተይ ዘይኮይኑ፣ ምስ ምድሪ ጉዳይ የብሉን። ስለዚ እምበኣር ኣብ ምሳሌ ቀዳማይ ምዕራፍ ፍቕዲ 17 እንተርኢና፣ ከምዚ ዝብል ናይ እግዚኣብሔር ቃል ንረክብ። ከንብቦ እቲ ቃል፣ መፈንጥራ ኣብ ቅድሚ ኣዒንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ። መፈንጥራ ይብል ኣሎ፣ ኣብ ቅድሚ ኣዒንቲ ኩለን እተን ኣኽናፍ ዘለወን ብኸንቱ ይጻወድ። ስለዚ ንንስሪ ጠሊፍካ ንምሓዝ ዝግበር መፈንጠራ፣ ንስሪ ዝሪኣ የዒንቲ ስለ ዘለዎኦ፣ ንላዕሊ ዘንፍር ጥራይ ዘይኮነ ድማ፣ ኣብ ኣየራት ህቦቡላ ንፋስ ክመጽእ ከሎ፣ ንዕኡ ሰንጢቑ ኣብ ልዕሊኡ ከውጽእ ዝኽእል ኣኽናፍ ስለ ዘለዎ፣ ንንስሪ ኢልካ ዝግበር መፈንጥራ ከንቱ እዩ። ምኽንያቱ የዒንቱ ይርኢ ኣሎ፣ በሪሩ ንላዕሊ ክኸይድ፣ በሪሩ ንሰማይ ክኸይድ ድማ ኣኽናፍ ኣለዎ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ንንስሪ ኢልካ ዝግበር መጻወድያ ይኹን መፈንጥራ ከንቱ እዩ። የዒንቲ ክሳዕ ዝሃለዎ፣ ኣኽናፍ ክሳዕ ዝሃለዎ፣ ንዕኡ ከፈንጥሩ ኢሎም፣ ክሕዙ ኢሎም ዝገብርዎ ኩሉ ዓይነት መጻወድያ ከንቱ፣ ከምቲ ኣብ ኢሳያስ ተጻሒፉ ዘሎ፣ ንኣኺ ክወግእሉ ኢሉ ዝተሰርሐ ኣጽዋር ኩሉ ኣይክጠቅምን እዩ። ነቲ ንፍርዲ ዝትንስኣኪ ልሳን ኩሉ ክትረትዕዮ ኢኺ፣ ብጽድቂ ክትጸንዒ ኢኺ ኢሉ እግዚኣብሔር ኣምላኽና ዝተመስገነ ይኹን። ስለዚ እምበኣር ኣሕዋተይ፣ ኣብ ኢሳያስ 40 ካብ 30 ክሳብ 31 ዘሎ ኩላትና ንፈልጦ ጥቕሲ ድማ እንተ ደኣ ርኢና ከምዚ ይብል፣ ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ኣስተውዕሉላ እዛ ቃል እዚኣ። ሓይሎም ይሕደስ ምስ በለሲ፣ ከም ንስሪ በኽናፍ እንታይ ይገብሩ? ይድይቡ። ስለዚ እቶም ንእግዚኣብሔር ዝጽበዩ ሰባት ድማ ኣኽናፍ ኣለዎም ማለት እዩ። ንላዕሊ ዘደይቦም ክንፍሲ ኣሎ ማለት እዩ። ሓይሎም ከም ንስሪ ይሕደስ ጥራይ ዘይኮነሲ፣ ከም ንስሪ በኽናፍ ንላዕሊ ገጾም እንታይ ይገብሩ? ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ኢልና እግዚኣብሔር ኣምላኽና ዝተመስገነ ይኹን። ስለዚ ቅዱሳን ኣሕዋተይ፣ ሓደ ክርስትያን ኣማኒ ድማ ልክዕ ከም ንስሪ ሓይሉ ተሓዲሱ በኽናፍ ንላዕሊ ክድይብ እሞ ተስፋ ጽውዕኡ ንምውራስ ከይደኸመ፣ ከይተሓለለ፣ ብትዕግስቲ ንቕድሚት ክጎይ መታን ክኽእልሲ፣ ከምቲ ንስሪ ንርሑቕ ዝጥምታ የዒንቲ ዘለዎኦ፣ ከምኡ ድማ እቲ ኣማኒ ክርስትያን መንፈሳዊ የዒንቱ ተኸፊቱ ካብ ቀረባ ሓሊፉ ንርሑቕ ክጥምት ክኽእል ኣለዎ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ካልኣይ፣ ሓይሉ ተሓዲሱ ብምድራዊ ነገራት ተፈንጢሩ ከይተሓዝ ንላዕሊ ክበርር። ኣሜን። ከምዚ ኢሉ ናይ እግዚኣብሔር ቃል፣ ጸጋ ዘበለ ጸብለል ከብለኩም ይከኣሎ ኢሉ። ብመፈንጥራ ናይ ምድሪ ተታሒዙ ኣብ ምድሪ መታን ከይነብር፣ ንላዕሊ ክነፍርሲ ኣኽናፍ የድልዮ እዩ ይብለና ኣሎ። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ስለዚ ኣኽናፍ የድልየና ኣሎ፣ ህዝቢ ኣምላኽ። ኣኽናፍ የድልየና ኣሎ። ሰለስተ ነገር የድልየና ኣሎ። ቀዳማይ፣ የዒንትና ክኽፈት፣ ንርሑቕ ክንጥምት። ካልኣይ ድማ፣ ኣብ ምድሪ ብዝግበር መፈንጥራ፣ ሰይጣናዊ ንበሎ፣ ዓለማዊ ንበሎ፣ ስጋዊ ንበሎ፣ ምድራዊ ንበሎ፣ ሓጢኣት ንበሎ፣ ብእኡ ተፈንጢርና ከይንተሓዝ እሞ፣ ንላዕሊ ነፊርና ጸብለል ዝበለ መንፈሳዊ ናብራን ህይወትን ከይህልወና፣ ጎደናና ኣብ ምድሪ ደይኮነስ ኣብ ሰማያት ክኸውን ዝገብር ኣኽናፍ የድልየና ኣሎ ማለት እዩ። እግዚኣብሔር ይመስገን። እዘን ኣኽናፍ እዚኣተን ንቆሎሴ ሳልሳይ ምዕራፍ ካብ 1 ክሳዕ 3 ኣብ ህይወትካ ክትገብረን እየን ዝገብራ። እቲ ቃል ከምዚ ይብል፣ ሜትኩም ኢኹም፣ ህይወትኩም ድማ ምስ ክርስቶስ ኣብ ላዕሊ ኣብ ሰማይ ተሰዊራ ኣላ። ስለዚ ነቲ ኣብ ላዕሊ ዘሎ ድለዩ፣ ኣብ ታሕቲ ዘሎ ኣይኮነን። ነቲ ኣብ ሰማይ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ኢሉና ሃዋርያ ጳውሎስ። እግዚኣብሔር ይመስገን። ክብሪ ንኣምላኽና ይኹን። ስለዚ እምበኣር እታ ሳልሰይቲ ድማ ምርጭኡ እቲ ሰናይን ባህ ዘብልን ምሉእ ፍቓድ ኣምላኽ መታን ክኸውን፣ ንስግኡ ህያውን ቅዱስን ንኣምላኽ ባህ ዘብል መስዋእትን ገይሩ ከቕርቦ እሞ፣ ነዛ ዓለም እዚኣ ከይመሰለ ብምሕዳስ ሓሳቡ ተለዊጡ፣ ጎደንኡ ኣብ ሰማያት፣ ናብርኡ ናይ ሰማያት ክኸውን ዝገብራ ኣኽናፍ እየን እዘን ኣኽናፍ እዚኤን ኣሕዋተይ። ክደግሞ እየ ነዚ ቃል እዚ፣ ምርጭኡ እቲ ሰናይን ባህ ዘብልን ምሉእ ፍቓድ ኣምላኽ መታን ክኸውን፣ ንስግኡ ድማ ህያውን ቅዱስን ንኣምላኽ ባህ ዘብል መስዋእቲ ገይሩ ከቕርቦ እሞ፣ ነዛ ዓለም እዚኣ ከይመሰለ ብምሕዳስ ሓሳቡ እናተለወጠ፣ ጎደንኡ ኣብ ሰማይ፣ ናብርኡ ድማ ናይ ሰማይ ክኸውን ዝገብር ክንፊ እዩ። እዚ ክንፊ እዚ እግዚኣብሔር ኣምላኽና ዝተመስገነ ይኹን። ስለዚ ኣብ ኣእምሮኹም ሓደ ሕቶ ይመጻኩም ይህሉ። ንስሪ ኣኽናፍ ኣለዎ፣ ብርግጽ በቲ ናቱ ኣኽናፍ ገይሩ እዩ ንላዕሊ ዝበርር ኢልና ኣለና። ቃል ኣምላኽ እውን ነጊርና ኣሎ። እቲ ሪያሊቲ እውን ንሱ እዩ እቲ ሓቂ። እቶም ንእግዚኣብሔር ዝጽበዩ ድማ ሓይሎም ይሕደስ፣ በኽናፍ ከም ንስሪ ንላዕሊ ይድይቡ ኢልና ኣሎ። ስለዚ ናይ ክርስትያን ክንፊ እንታይ እዩ ዝብል ሕቶ ክለዓለኩም ብግዲ እዩ። ናይ ሓደ ኣማኒ ክርስትያን፣ ዳግም ዝተወልደ ሓድሽ ፍጥረት ዝኾነ ኣማኒ፣ ንላዕሊ ገጹ ክበርር ዝገብሮ ክንፍሲ እንታይ እዩ እንተ ደኣ ኢልኩምኒ፣ እቲ ሕቶ እዚ ኮይኑ፣ እቲ መልሲ ድማ ኣብ ኢሳይያስ 7:15 ኢና ንረኽቦ። ኣውጽኣለይ እታ ጥቕሲ። ኣብ ኢሳይያስ 7 ፍቕዲ 15 ኢና ንረኽቦ ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ከምዚ ይብል እቲ ቃል፣ ንእከይ ምእባይ ንሰናይ ከኣ ምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ እዩ። ኣሜን። ሎማዓንቲ ጽሩይ ጠስሚ ከብልዓኩም እየ መጽየ ዘለኹ። ጽሩይ መዓር ድማ ምስኡ። እግዚኣብሔር ኣምላኽና ዝተመስገነ ይኹን። ንእከይ ምእባይ ንሰናይ ከኣ ምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ እዩ። ኣሜን። ስለዚ ነቲ ሕሱር ካብቲ ክቡር ምፍላይ ክሳዕ ዝፈልጥ፣ ንእከይ ምእባይ ኖ ምባል፣ ንሰናይ ከኣ ምሕራይ እሺ ምባል ክሳዕ ዝፈልጥሲ ጠስምን መዓርን ክበልዕ እዩ ይብለና ኣሎ ናይ እግዚኣብሔር ቃል። ናይ ዕብራውያን ጸሓፊ እውን ከምኡ ኢለና ኣሎ። ጽድቂ ፈተኻ፣ ዓመጻ ጸላእኻ፣ እግዚኣብሔር ኣምላኽካ ድማ ሓለፋ ኩሎም ብጾትካ ብዘይቲ ሓጎስ ቀብኣካ። ቅብኣት ጸብለል ክትብል እዩ ዝገብረካ። ዘይቲ ንላዕሊ ክብ ክትብል እዩ ዝገብረካ። ስለዚ እተን ኣኽናፍ እንታይ እየን እንድሕር ኢልኩምኒ፣ እታ ቀዳመይቲ ጠስሚ እያ፣ እታ ካልኣይቲ ከዓ መዓር። ጠስሚ እንድሕር በሊዕኻ፣ መዓር እንድሕር በሊዕኻ፣ ንሰናይ ሓራይ ትብል፣ ንእከይ ድማ እምቢ ትብል። ጎደናኻ ኣብ ሰማይ ይኸውን፣ መንገድኻ ኣብ ሰማይ ይኸውን፣ ሓሳብካ ኩሉ ናይ ሰማይ ይኸውን። እግዚኣብሔር ኣምላኽና ዝተመስገነ ይኹን። እቲ ሙሉእ ሰናይ ፍቓድ ኣምላኽ ምርጫኻ ጌርካ ትወስዶ ማለት እዩ። ክብሪ ንኣምላኽና ይኹን። ስለዚ ጠስሚ እንታይ ማለት እዩ እንድሕር ኢልና፣ ኣብ ቃል ኣምላኽ ጠስሚ፣ ጠስሚ ቅድሚ ምዃኑ ጸባ እዩ ነይሩ። ብድሕሪኡ ኣርጊእኻ ጠስሚ ይኸውን ማለት እዩ። ስለዚ ጠስሚ እንታይ እንድሕር ኢልኩምኒ፣ ውጽኢት ናይ ጸባ እዩ። ስለዚ ኢሉና ናይ እግዚኣብሔር ቃል ክዛረብ ከሎ ኣብ ቀዳማይ ጴጥሮስ ካልኣይ ምዕራፍ ፍቕዲ 3፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ኢሉና። እግዚኣብሔር ኣምላኽ ይመስገን። እምበኣር ንእኩይ ምእባይ ንሰናይ ምሕራይ ክትክእል መንፈሳዊ ዕብየት የድልየካ እዩ። ክትዓቢ ክትክእል ኣለካ፣ ክትበስል ክትክእል ኣለካ። ናብ ዕብየት ምስጋር፣ ናብ ብስለት ምስጋር፣ ናብ እኹል ሰብኣይ ምስጋር፣ ናብ ልክዕ ምስሊ ወዲ ኣምላኽ ምብጻሕ፣ ናብ ብጽሕና ምሕላፍ የድልየካ ማለት እዩ። እግዚኣብሔር ይመስገን። ናብዚ ክትሓልፍ ድማ ክትምገብ ኣለካ። እቲ ትምገቦ ድማ ነቲ ሕዋስ ዘይብሉ መንፈሳዊ ጸባ ማለት ቃል ኣምላኽ። ስለዚ እታ ቀዳመይቲ ክንፊ ቃል ኣምላኽ እያ። እግዚኣብሔር ኣምላኽና ዝተመስገነ ይኹን። እታ ካልኣይቲ ክንፊ ድማ መዓር ኢልዋ ኣሎ። ንሰናይ ሓራይ ንእከይ እምቢ ምባል ክሳዕ ዝፈልጥ ጠስምን መዓርን ክበልዕ እዩ እንዲ ኢሉና እቲ ናይ እግዚኣብሔር ቃል። ስለዚ እታ ጠስሚ ርኢናያ ኣሎና፣ እታ መዓር ድማ ሕጂ ክንሪኣ ኢና ማለት እዩ። እግዚኣብሔር ይመስገን። መዓር ኣበይ ኢና ክንረኽቦ? ኣብ ቀዳማይ ሳሙኤል 14 ፍቕዲ 29 ዘሎ እንተ ደኣ ርኢና፣ እቲ ጽሑፍ ኩሉ እንተ ደኣ ኣንቢብናዮ፣ እስራኤላውያን ኣብ ውግእ ስለ ዝነበሩ፣ ውግእ ክሳዕ ዝውዳእ ካብቲ መዓር ከይበልዑ ሳኦል ኣምሒልዎም ነይሩ። ነቶም ህዝቢ እንተ ደኣ በሊዕኹም ክረግመኩም እየ ኢልዎም። ስለዚ ኣይበልዑን ሙሉእ መዓልቲ። ዮናታን ኣብቲ ውዕል ኣይነበረን፣ ነቲ ዘረባ እውን ኣይሰምዖን። ምስ መጸ ሓደ ነገር ገይሩ፣ በታ ብኢዱ ዝነበረት በትሪ ገይሩ ካብቲ መዓር ጠሚዑ ምስ በልዐ ሓይሉ ተሓዲሱ፣ የዒንቱ ድማ ተኸፊቱ። ደሓር ከምዚ ኢሉ ተዛሪቡ፣ ኣቦይ ነዚ ሃገር እዚኣ ጎዳኣ፣ ካብቲ መዓር ሒደት ስለ ዝጠዓምኩ የዒንተይ በሪሁ፣ ንዑ ረኣዩ። እዚ ህዝቢ እዚ ካብዚ መዓር እዚ በሊዑ እንተዝኸውን ነይሩ፣ ኣብ ልዕሊ ፍልስጤማውያን ዓወትና ምዓበየ ነይሩ ኢሉ። እግዚኣብሔር ኣምላኽና ዝተመስገነ ይኹን። ስለዚ መዓር ድማ ናይ ሓይሊ ምሳሌ፣ ናይ ሓይሊ ምልክት እዩ ማለት እዩ። ሓይሊ ድማ ኣብ ጸሎት እዩ ዝርከብ። ክትጽሊ ከለኻ ትብርትዕ። ምኽንያቱ ሓይሊ ኢኻ ትምላእ፣ መንፈስ ኢኻ ትምላእ። መንፈስ ምስ ተመላእኻ ትብርትዕ። መለኮታዊ ሓይሊ ምስ ተመላእኻ ትብርትዕ። እዚ ኩሉ ኣብ ጸሎት እዩ ዝርከብ ማለት እዩ። ስለዚ እታ ካልኣይቲ ክንፊ ድማ እንታይ እያ? ጸሎት። ስለዚ ህዝቢ ኣምላኽ ከም ንስሪ ሓይልኻ ተሓዲሱ ተስፋ ጽዋዕኻ ክትወርስ እዘን ሰለስተ ነገራት ሎሚ የድልያኻ ኣለዋ። ቀዳማይ፣ የዒንትኻ ክኽፈት፣ ካልኣይ፣ ኣኽናፍ ክህልወካ፣ ናይ ቃል ክንፍን ናይ ጸሎት ክንፍን። ዝገርመኩም እዩ፣ ንስሪ ብመጻወድያ ናይ ጸላኢ ከይተሓዝ ኣዝዩ ዝጥንቀቐለን ነዘን ሰለስተ ነገራት ጥራይ እዩ። ንዓይኒ እዩ ዝጥንቀቕ፣ ነኽናፉ ድማ እዩ ዝጥንቀቕ። ኣኽናፉ እንተ ደኣ ኣሪጉ፣ ኣኽናፉ እንተ ደኣ ከምቲ ዝድለ ዘይኮይኑ፣ ንክንፉ ኣልዩ ሓድሽ ክንፊ ኣውፂኡ ናይ ምሕዳስ ግዜ ይገብር። ምስ ከውሒ ኣራጺሙ ነኽናፉ ይኣልዮ። ኣኽናፉ ክሳዕ ዝበቁል ድማ ዘድልዮ መግቢ ኣብ ቤቱ ኣኪቡ ይጸንሕ እሞ፣ ንዐአን እናተመገበ ሓድሽ ክንፊ ክሳዕ ዘውፅእ ይጽበ። ብድሕሪኡ ድማ ወፂኡ ከም ቀደሙ ይኸውን ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ሎሚ ህዝቢ ኣምላኽ፣ እዚ ዘለናዮ ግዜ ናይ ምሕዳስ ግዜ ክኾነልና ይግባእ። ናይ ምሕዳስ ግዜ ክኾነልና ይግባእ። ጎደናናን መንገድናን ናብ ሰማያት ክኸውን፣ ከይደኸምና ከይተሓለልና ክንጎይ፣ ተስፋ ጽዋዕና ክንወርስ፣ በቲ ምድሪ ዝኸውን ዘሎ ቅልውላዋት ኣንፈትና ከየጥፋእና፣ ሚዛን እምነትና ሓሊና፣ ኣብ መሐለዊና ደው ኢልና፣ ንዳግማይ ምጽኣት የሱስ ክርስቶስ ክንጽበ፣ ኣኽናፍና ከነሐድስ ይግባኣና እዩ። ኣኽናፍና ከነሐድስ ይግባኣና እዩ። እግዚኣብሔር ይመስገን። ምናልባሽ ሓደ ነገር ክብል እደሊ ሎሚ። ገሌና ሓደ ክንፊ ጥራይ ዘለና ክንህሉ ንኽእል ኢና። ናይ ቃል ኣምላኽ ግዜ ጥራይ ዘለና፣ ኣብ ጸሎት ግና ድኹማት። ወይ እውን ናይ ጸሎት ግዜ ጥራይ ዘለና፣ ኣብ ቃል ኣምላኽ ግና ድኹማት። ነገር ግን ብሓደ ክንፊ ክትበርር ኣይትኽእልን ኢኻ። ብሓደ ክንፊ ክትበርር ኣይትኽእልን ኢኻ። ገለገሌና ድማ ኣኽናፍና ክልቲኡ ተጓዕሚሙ፣ ኣብዛ ምድሪ እዚኣ ከም ደርሆ እንዳጻሕተርና ንነብር ድማ ክንህሉ ንኽእል ኢና። ምኽንያቱ ክንፊ እንድሕር ዘይብልካ ክትበርር ኣይትኽእልን ኢኻ። ኣብዛ ምድሪ እዚኣ ኢኻ። ከምዚ ዝብል ኣበሃህላ ኣሎ። ሓደ ግዜ ሲ ደርሆ ናይ ንስሪ ክስታይ እንታይ ዝበሃል ገይራ ብልዋ፣ እንቋቑሖ ሓቒፋ እሞ ደሓር ንዕኡ ኣጫጪሓቶ። እቲ ንስሪ ንስሪ እዩ፣ ግን ደርሆ እያ ክስታይ ገይራቶ። ምስ ደርሆ ዓብዩ፣ ልክዕ ከም ደርሆ ጻሕቲሩ ይምገብ። ጻሕቲሩ ክምገብ ኣይኮነን ተጸዊዑ፣ ፈጢኑ ክዘምት እዩ ተጸዊዑ ነይሩ። ኣብ ላዕሊ ጎደንኡ፣ ኣብ ላዕሊ ቤቱ፣ ኣብ ላዕሊ ክመላለስ እዩ ተጸዊዑ ነይሩ። ነገር ግን ዝፈልጦ ነገር የብሉን፣ ምስ ደርሆ ስለ ዝዓበየ ናይ ደርሆ ናብራ ይነብር ነይሩ ይብልዎ። ሓደ እዋን ንሱ ጥራይ ዝፈልጣ ድምፂ ምስ ሰምዐ፣ ኣቐዲመ ነጊረኩም ኣለኹ፣ ንጹር ድምፂ ክንሰምዕ ኣእዛንና እንታይ ክኸውን ኣለዎ? ክቕባእ ኣለዎ፣ ክኽፈት ኣለዎ። ንሱ ጥራይ ዝፈልጣ ንጹር ድምፂ ካብ ላዕሊ ምስ ሰምዐ፣ ዋው፣ ክንፊ ኣለኒ፣ ኣብ ምድሪ ዘንብር ናብራ የብለይን፣ ናብራይ ኣብ ሰማያት ኢሉ ሓዲግዎም ከይዱ። እግዚኣብሔር ይመስገን። ንምድራዊ ነገር ኩሉ ሓዲግካዮ ክትከይድ ክልተ ኣኽናፍ የድልየካ ኣሎ። ንስጋዊ ነገር፣ ንዓለማውነት፣ ንሓጢኣት፣ ነዚታት ኩሉ ደርቢኻዮ፣ ጉሒፍካዮ፣ ኣብ ሰማያት ክትመላለስ፣ ኣሜን፣ ክልተ ኣኽናፍ የድልየካ ኣሎ። ስለዚ ሓደ ክንፊ ዘለካ ሎማዓንቲ ካልኣይ ክንፊ ከተጥሪ ኢኻ። ክልተ ክንፍኻ ዝተበላሸወ ድማ ሎም መዓንቲ ክልተ ክናፍካ ክሕደስ እዩ። ብኢየሱስ ክርስቶስ ስም ናይ ምሕዳስ ግዜ ይኹነልኩም። ገለገለ ድማ ክልተ ክናፍ ዘለዎም ክህልዉ ይኽእሉ። እዚኣቶም ይበሩ ኣለዉ። እግዚኣብሔር ይመስገን። እስኪ ኣዒንትና ንፈትሾ፣ ኣኽናፍና ድማ ንፈትሾ፣ ህይወትና ንገምግሞ ኣሕዋተይ። እቶም ክልተ ክናፎም ዝተጓዕመሙ ኣብዛ ምድሪ እዚኣ ከም ደርሆ ጻሕቲኖም ዝነብሩ ሰሎሞን ኣቐዲሙ ነጊረና። ዓሻ ኣብ ጸልማት ይመላለስ ኢሉና። ምርኣይ የለን፣ ምስማዕ የለን፣ ምጉያይ የለን፣ ምኻድ የለን። ስቕ ኢልካ ምምልላስ ጥራይ። ስለዚ ናይ ቃል መሰዊእኹም ብጎይታ ብኢየሱስ ክርስቶስ ስም ክሕደስ እጽሊ ኣለኹ በዚ ሰዓት እዚ። ቃል ኣምላኽ ተንብብሉ፣ ምስ ኣምላኽ ግዜ ተሕልፍሉ፣ ናይ ቃል ኣምላኽ ናይ መሰውእኹም ግዜ ብጎይታ ብኢየሱስ ክርስቶስ ስም ይተሓደስ። ናይ ጸሎት ግዜኹም እውን ክሕደስ ብሽም የሱስ ክርስቶስ እጽሊ ኣለኹ። ቅርፊት ካብ ኣዒንትኹም ክወድቕ፣ ምርኣይ ክኸውን፣ ምግላህ ክኸውን፣ ምኽፋት ክኸውን ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ኣሜን፣ ኣሜን። ኣነ ከምኡ ደሊ ኣለኹ። ሎማዓንቲ ኣኽናፍና ኣብቂልና ጸብለል ዝበለ ናብራ ክንነብር፣ ንላዕሊ ክብ ክንብል። ምኽንያቱ ኢሉና ኣሎ ሃዋርያ ጳውሎስ፣ ጸጋ ጸብለል እዩ ዘብለካ። ጸጋ ድማ ስቕ ኢልካ ኣይእከብን እዩ። ቃል ኣምላኽ ክትበልዕ ኣለካ። ኣዘውቲርካ ገጽ ኣምላኽ ክትደሊ ኣለካ። ኣብ ገጹ ናይ ዘለኣለም ብጽናን ሓጎስን ኣሎ ኢልና ኣሎ ዳዊት። ሓይሊ ክትምላእ፣ በረኸት ክትምላእ፣ ዘመን ዕረፍቲ ክኾነልካ፣ ዓሪፍካ ሃዲእኻ ምጽባይ ክኾነልካ፣ ናይ ጸሎት መሰዊእኻ ክሕደስ ኣለዎ። ትፈልጡ ዲኹም ኣብርሃም እግዚኣብሔር ካብ ኡር ከለዳውያን ጸዊዑ፣ ኣነ ናብ ዘርእየካ ምድሪ ቢልካ ውጻእ ምስ በሎ፣ ኣብ ዘፍጥረት 12 ምዕራፍ እንተ ደኣ ርኢናዮ፣ ኣብርሃም ድምጺ ሰሚዑ እዩ ወጺኡ። ነቲ ዝተባህለሉ ድምጺ፣ ክባርኸካ እየ፣ ከዕብየካ እየ፣ ዓሌታት ኩላ ምድሪ ድማ ብኣኻ ክባረኹ እዮም ዝብል ክቡር ተስፋ ንምውራስ ምስ ሰምዐ እዩ ወጺኡ። ነቲ ኣምላኽ ዝረኣየሉ ክወርስ ምስ ተበገሰ፣ ኣብ መንገዲ ኣብ ቤትኤል ምስ በጽሐሲ መሰውኢ ሰርሐ ይብለና። ኣብ 12 ምዕራፍ እንተ ደኣ ርኢና፣ ቤትኤል ማለት ድማ ቤት እግዚኣብሔር ማለት እዩ። ኣብ ቤት እግዚኣብሔር ድማ ጸሎት ኣሎ። ኣብ ቤት እግዚኣብሔር ድማ ቃል ኣሎ። ቃል ዝበልዓሉ፣ ምስ ኣምላኽ ብጸሎት ግዜ ዘሕልፈሉ፣ ኣብ ቤትኤል መሰውኢ ሰሪሑ። እግዚኣብሔር ኣምላኽና ዝተመስገነ ይኹን። ደሓር ኣብ 13 ምዕራፍ ከድና እንተ ደኣ ርኢናዮ፣ ምርጫ ሎጥን ምርጫ ኣብርሃምን ፍልልዩ ናይ ሰማይን ምድርን ኮይኑ፣ ኣብ ቤትኤል መሰውኢ እንተ ደኣ ሰሪሕካ፣ ካብቲ መዓር በሊዕካ የዒንትኻ ስለ ትኽፈት፣ ምርጫኻ ትኽክልን ቅኑዕን እዩ ዝኸውን። ኣሕዋተይ፣ ነቲ ኣምላኽ ዝረኣየልካ ኢኻ ትርኢ። ሎጥ ንሶዶም ጎሞራ ርእዩ ናብኣ ከይዱ ተጓዒዙ። ኣብርሃም ግና ነቲ ኣምላኽ ዝረኣየሉ ብምርኣይ፣ ሃለሉያ። ህዝቢ ኣምላኽ፣ ሎሚ መሰዊእኻ እንተ ደኣ ሓዲስካዮ፣ ነቲ ኣምላኽ ዝረኣየልካ ክትርኢ፣ ነቲ ኣምላኽ ዝረኣየልካ ክትወርስ ተንሲእኻ ክትጎይ ኢኻ። ብኢየሱስ ክርስቶስ ስም ኣብ ዘለኹሞ ኩሉ ናይ ትንሳኤ ግዜ ይኹነልኩም። ስለዚ ኣብርሃም ነቲ ሰናይ ክሓሪ ክኢሉ፣ ነቲ ዝበለጸ ክሓሪ ክኢሉ ማለት እዩ። ነቲ ሰናይ ክትሓሪ፣ ነቲ እኩይ ክትኣቢ፣ ጠስምን መዓርን ምብላዕ ከድልየካ እዩ። ኣሜን። ኣብ ዓድና ትዝክርዎ ኢኹም፣ ጠስሚ ዝሸጡ ገዛ ገዛ እንዳኸዱ ኣለዉ። ካብ ዓዲ፣ ካብ ሃገረሰብ ንገዛና ይመጹ ስለ ዝነበሩ ኣነ ጽቡቅ ገይረ እየ ዝፈልጦ። ኣብዚ ናይ መወዳእታ ግዜ ግን ኣደናው እንድዒ እቲ ግዜ ግዲ ከፊኡ ኮይኑ፣ ጽሩይ ጠስሚ ክትረክብ ኣብ ዓድና ኣሸጋሪ እዩ። ካብ ትኣምኖ ሰብ እንተይ ዘይኮይኑ፣ ጽሩይ ጠስሚ ክርከብ ኣብዚ እዋን እዚ ጸገም እዩ። ምኽንያቱ ይሕውስሉ። ገለ ነገር ሓዊሶም ጠስሚ እዮም ኢሎም ይሸጡልካ። ኣብቲ መንፈሳዊ ዓለም ድማ ልክዕ ከምኡ እዩ። ነቲ ሕዋስ ዘይብሉ መንፈሳዊ ጸባ ኢሉና። ነቲ ጽሩይ ምህሮ ናይ ክርስቶስ፣ ነቲ ጽሩይ ቃል ኣምላኽ፣ ምንም ዘይተሓወሶ፣ ንዕኡ ክትበልዕ ኢኻ ተጸዊዕካ፣ ህዝቢ ኣምላኽ። ጽሩይ ጠስሚ፣ ጽሩይ ቃል ኣምላኽ። ኣብቲ ናይ መወዳእታ ግዜ ከምዚ ኢለና ኣሎ፣ ብዙሓት ነቢያት ሓሶት ከም ዝትንስኡ፣ ንብዙሓት ድማ ከም ዘስሕቱ መድሓኒና የሱስ ክርስቶስ ኣብ ማቴዎስ 24 ምዕራፍ ነጊሩና ኣሎ። ስለዚ ጽሩይ ምህሮ ክርስቶስ እዩ ዘድልየና ዘሎ ሎሚ ኣሕዋተይ። እቲ ጽሩይ ምህሮ ክርስቶስ እዩ ንላዕሊ ልዕል ክትብል ዝገብረካ። ዓለማውነት ዘይተሓወሶ፣ ምድራውነት ዘይተሓወሶ፣ ባቢሎን ዘይብሉ፣ ሰማይ ሰማይ ዝጨኑ፣ ሰማይ ሰማይ ዝሽትት። ኣሜን። እዚ የድልየና ኣሎ ማለት እዩ። እግዚኣብሔር ይመስገን። ስለዚ ኣብ ዕብራውያን 11:23 ዘሎ ድማ እንተ ደኣ ርኢና፣ ከምዚ ይብለና፣ ሙሴ ምስ ተወልደ ወለዱ ጽቡቕ ምዃኑ ርእዮም፣ ብእምነት 3 ወርሒ ሓብእዎ፣ ኣዋጅ ንጉስ እውን ኣይፈርሁን። የሕዋተይ፣ መንፈሳዊ ጽባቐኻ ንምዕቃብ ክትሕባእ ከም ዘለካ ናይ እግዚኣብሔር ቃል ይዛረብ እዩ። ናብ ሕልፍኝኻ እቶ፣ ማዕጾኻ ድማ ዕጸዎ ኢሉ። እቲ መዓት ክሳዕ ዝሓልፍ እንታይ ግበር? ተሓባእ። ወለዱ ንሙሴ ጽቡቕ ምዃኑ ምስ ረኣዩ፣ ብእምነት ን3 ወርሒ እንታይ ገይሮሞ? ሓብእዎ። ነቲ ትኽክለኛ ክርስትያናዊ ህይወት፣ መንፈሳዊ ጽባቐ ዓቂብካ፣ ዝተዳለወልካ ተስፋ ክብሪ ክሳዕ ትወርስ ምሕባእ የድልየካ እዩ ማለት እዩ። ስለዚ ሙሴ ድማ ኢሎና ኣብ 24 ምስ ዓበየ፣ ኣስተውዕሉላ እዛ ቃል፣ ሙሴ እንታይ? ምስ ዓበየ፣ ወዲ ጓል ፈርዖን ከይበሃል ብእምነት ኣበየ። ካብ ንግዜኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረየ። ናብቲ ዓስቢ ጠመተ። ኣስተውዕሉላ እዛ ቃል፣ ናብቲ ዓስቢ እንታይ ገበረ? ጠመተ እሞ ካብ መዝገብ ግብጺ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። 27 ድማ ከምዚ ኢሉ፣ ነቲ ዘይረአ ከም ዝሪኦ ኮይኑ ተዓጊሱ ጸንዐ ይብለና። እግዚኣብሔር ይመስገን። ሙሴ እቲ ናይ ኣምላኽ ሰብ ረእይዎ፣ ምስ ዓበየ፣ ወዲ ጓል ፈርዖን ከይበሃል፣ ወዲ ንጉስ ከይበሃል፣ ኣብ ቤት ንጉስ ንግዚኡ ብሓጢኣት ባህ ካብ ዝብሎሲ፣ ምስ ህዝቢ ኣምላኽ መከራ ክሓሪ ከሎ ንርእዮ። ምኽንያቱ ነቲ ዓስቢ እምነት ስለ ዝጠመተ። ነቲ ሰናይ ነገር ክትሓሪ ምዕባይ የድልየካ እዩ። ነቲ ዝበለጸ ነገር ክትሓሪ ምዕባይ የድልየካ እዩ። ክትዓቢ እንተኾይኑ ድማ ጠስምን መዓርን ክትምገብ ኣለካ፣ ክትድልድል። ኣታ ጢሞቴዎስ ወደይ፣ በቲ ባኻ ዘሎ ጸጋ ደልድል ኢለዋ። ደልዲልካ ክትዓቢ እንድሕር ኮይኑ የድልየካ፣ ዘደልድለካ፣ ዘበርትዓካ ምብላዕን ምምጋብን የድልየካ። መዓርን ጠስምን ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። የሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ሙሴ ምስ ዓበየ ኢለና ኣሎ እቲ ቃል። ቤት ፈርዖን እንታይ ገይርዎ? ሓዲግዎ። ነቲ ሓላፊ ነገር ሓዲጉ ነቲ ዘይሓልፍ ክመርጽ ከሎ ንርኢ። ነዚ ክውስን ዝገበሮ መጀመርታ ምዕባይ እዩ። እቲ ካልኣይ ድማ ምጥማት። ቀሊል ውሳኔ ኣይኮነን ወሲኑ። ነዚ ውሳኔ እዚ ክትውስን፣ ከምቲ ቅድም ኢለ ዝገለጽክዎ፣ ዕብየትን ብስለትን የድልየና። ናብቲ ዓስቢ ጠመተ። ኣየናይ ዓስቢ እንተኢልኩምኒ፣ ነቲ ብእምነት ዝርከብ ዓስቢ ምስ ጠመተ፣ ገና ከይረኣየ ከሎ ከም ዝረኣየ ኮይኑ ተዓጊሱ ጸንዐ ይብለና። እግዚኣብሔር ኣምላኽና ዝተመስገነ ይኹን። እምበኣር ብሩኻት ቅዱሳን ኣሕዋተይ፣ ነቲ ብእምነት ዝርከብ ዓስቢ እንተ ደኣ ጠሚትካዮ፣ ገና ከይረኣኻዮ ከለኻ ብእምነት ከም ዝረኣኻዮ ጌርካ እንተወሲድካዮ፣ ከምቲ ሙሴ ክብሪ ፈርዖናውያን ዝጓሓፈ፣ ዝገደፈ፣ ዝደርበየ፣ ዝጓሓፍ ነገር ይህልወካ፣ ዝድርበ ነገር ይህልወካ፣ ዝሕደግ ነገር ይህልወካ። ሎሚ ክትድርብዮ ዝግባኣካ ክትድርቢ ግዜ እዩ፣ ሓወይ ሓፍተይ። ዝጓሓፍ ነገር ከም ሃዋርያ ጳውሎስ ነቲ ዓስቢ ዓወት ናይ ሰማይ ናይ ላዕሊ ጽዋዓ ምስ ረኣየሲ፣ ብድሕሪኡ ዘሎ ኩሉ ከም ጓሓፍ ቆጺርዎ። ዋላ እኳ ኣብዛ ምድሪ እዚኣ ዝጠቅም እንተኾነ፣ ምስቲ ቅድሚት ዘሎ ዝወዳደር ስለ ዘይኮነ፣ ዝመዓራረ ስለ ዘይኮነ፣ ነዚ ኩሉ ከም ጓሓፍ ርእየዮ፣ ከም ጓሓፍ ቆጺረዮ ኢሉ። እግዚኣብሔር ይመስገን። ዝሓለፈ እዋን ሓውና ክምህረና ከሎ፣ ኣብዚ ሓውና ዘላለም፣ ነቲ ዝኸብደናን ዝጠብቀናን ነርሕቕ፣ በቲ ቅድሜና ተሓንጺጽልና ዘሎ መቀዳደሚ ድማ ብትዕግስቲ ንጉየ ይብለና ነይሩ። ክትጎይ ከተካብድ የብልካን። ብሩኻት፣ ኣይተካብዱ፣ ኣይተካብድ። ብምድራዊ ነገራት ኣይተካብድ። ዝኸብደካ ነገር እንድሕር ዘይጉሒፍካዮ፣ ዝኸብደካ ነገር እንድሕር ዘይደርቢኻዮ፣ ክትጎይ ኣይትኽእልን ኢኻ። ኣብታ ናይ እምነት መርከብ ኢና ዘለና። እታ ናይ እምነት መርከብና ኣብ ጉዕዞ እያ ዘላ። ነቲ ዝተዳለወላ ተስፋ ናይ ላዕሊ ጽዋዓ ክትወርስ ኣብ መንገዲ እያ ዘላ። ንፋስ ክህሉ ብግዲ እዩ፣ ማዕበል ክህሉ ብግዲ እዩ። ክብደት እንተ ደኣ በዚሕዋ ግን ክትጥሕል እያ። ስለዚ ክብደት እንድሕር ኣብዚሕካ ንላዕሊ ክትነፍር ኣይትኽእልን ኢኻ። ክብደት እንድሕር ኣብዚሕካ ንላዕሊ ክብ ክትብል ኣይትኽእልን ኢኻ። ብምድራዊ ነገር ኢኻ ትሰጥም። ስለዚ ዝድርበ ሕጂ ደርብዮ፣ ዝጓሓፍ ሕጂ ጓሓፎ። እዮብ ከምኡ ዶ ኣይኮነን ኢልና ኣብ 22? ወርቅኻን ብሩርካን ናብ ሩባ ደርብዮ፣ እቲ ኩሉ ዝኽእል ኣምላኽ ወርቅን ብሩርን ክኾነልካ ኢሉና። እግዚኣብሔር ይመስገን። ትውከሎ ነገር፣ ትእመኖ ነገር፣ ኣለኒ ትብሎ ነገር፣ እዚኢታት ኩሉ ክትጉሕፎ እዩ ዝደልየካ እግዚኣብሔር። ዝኸብደካ ሸኽሚ ዝተፈላለየ ነገራት ክኸውን ይኽእል እዩ። ኣብ ልብኻ ዘሎ ኣምላኻዊ ዘይኮነ፣ ካብ ኣምላኽ ዘይምንጩ፣ ንኣምላኽ ዘየኽብር፣ ነዚ ኩሉ ናብ ሩባ ክትድርብዮ ግዜ እዩ። ምኽንያቱ እታ ናይ እምነት መርከብ ከይትጥሕለካ እሞ ኣብ ምድሪ ሰጢምካ ከይትተርፍ ምድርባይ የድልየና ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ኢለዮ ኣለኹ። እዚ ማለት ናተይ ትብሎ፣ ትውከሎ፣ ትእመኖ ኩሉ እንተሓደግካ፣ ከም ሃዋርያ ጳውሎስ ማለት እዩ። ነቲ ናይ ላዕሊ ጽውዓ ኢለ ንኹሉ ከም ጓሓፍ እቖጽሮ ኣለኹ ከም ዝበለ፣ ብድሕሪኡ ኢኻ፣ ኣብ ድሕሬኻ ዘሎ ረሲዕኻ ናብቲ ኣብ ቅድሜኻ ዘሎ ክትመጣጠር ትኽእል። እምበኣር ብሩኻት ኣሕዋተይ፣ ምርኣይሲ ኣብ ድሕሬኻ ዘሎ ክትርስዕ፣ ነቲ ኣብ ቅድሜኻ ዘሎ ድማ ክትመጣጠር ክትጎይ እዩ ዝገብረካ። ደው ክትብል እውን ኣይገብረካን እዩ። ክትድቅስ እውን ኣይገብረካን እዩ። ኮፍ ክትብል እውን ኣይገብረካን እዩ። ተንሲእኻ ክትጎይ፣ ራላዲና ማሶ ፓራግላንዳ። ተንሲእኻ እንታይ ክትገብር? ክትጎይ። ምጉያይ ክኸውን ብፍጥነት። ስለዚ ናብ ዓስቢ ዓወት እንተጠሚትካ፣ ኣብ ድሕሬኻ ዘሎ እናረሳዕካ፣ ናብቲ ኣብ ቅድሜኻ ዘሎ እናተመጣጠርካ፣ ብትዕግስቲ ክትጎይ ትኽእል ኢኻ ማለት እዩ። እግዚኣብሔር ይመስገን። ኣብ ቀዳማይ ቆሮንጦስ ከነንብብ ኢና። 9ይ ምዕራፍ 24 25 እንተንቢብና፣ ከምዚ ዝብል ናይ እግዚኣብሔር ቃል ንረክብ። ኣብቲ ስፍራ ቅድድም ዝቀዳደሙኸ ኩላቶም ከም ዝጎዩ፣ ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ይቕሬታ፣ ንሕና ግና ነቲ ዘይሓልፍ። ኣብዚ ሃዋርያ ጳውሎስ ሓደ ስእሊ ገይሩ እዩ ዘረድኣና ዘሎ። ተቐዳደምቲ ብሽክለታ ክቀዳደሙ ከለዉ፣ ክወዳደሩ ከለዉ፣ ክጎዩ ከለዉ፣ ኣብቲ ርእሶም ዝሓስብዎ ሓደ ነገር ጥራይ እዩ። ዋንጫ፣ ኮባ፣ ነቲ ኣኽሊል ምውሳድ። ስለዚ ናብ ውድድር ክኣትዉ ከለዉ ሓሳቦም ሓደ ነገር ጥራይ እዩ። ካብ ውድድር ኣቋሪጾም ክወጹ ዘይኮነሲ፣ ውድድሮም ብዓወት ወዲኦም ነታ ዋንጫ ንምውሳድ። ዝገርመኩም፣ ክወዳደሩ ክጎዩ ከለዉ፣ እቲ ተመዲብሎም ዘሎ ቁጽሪ ክንደይ በጺሑ ኣሎ ኣይፈልጥዎን እዮም። ምናልባሽ ኣሰልጣኒኦም፣ ዓላሚኦም እዩ ክፈልጦ ዝኽእል ዝኸውን፣ ወይ እውን ክነግሮም ዝኽእል ዝኸውን። ንሳቶም ግን ስቕ ኢሎም እዮም ዝጎዩ። ስቕ ኢሎም እዮም ዝጎዩ። ጉያ ኣየቋርጹን እዮም። ብዓቕሊ፣ ብትዕግስቲ። ሕጂ ኣብ ጉያ ድኻም ከጋጥም ይኽእል እዩ። ኣብ ጉያ ንፋስ ኣሎ፣ ብዙሕ ነገራት ኣሎ። ስለዚ ክጎዩ ከለዉ ድኻም እንተ ደኣ ተሰሚዕዎም፣ ንሓይሎም መታን ክሕደስ ካብቲ ሒዞሞ ዘለዉ ማይ ድዩ ዋላ ካልእ ነገር ይሰትዩ። ገለገለ እውን ንእሽተይ ሓይሊ ክህቦም ዝኽእል ካብ ፍሩታ ገለ ነገር ይበልዑ እዮም። ምኽንያቱ ክዕወቱ ስለ ዝደልዩ፣ ክተርፉ ይደልዩን እዮም። ኣብታ ናይ መወዳእታ መስመር ክበጽሑ ዝተመደበሎም ቁጽሪ ክውድኡ ብትዕግስቲ ይጎዩ እሞ፣ ኣብታ ናይ መወዳእታ ነቲ ዓስቢ ዝወስድ ግን ሓደ እዩ ኢሉና። እዚኣቶም ኩሎም ነቲ ሓላፊ ነገር ክወስዱ እዮም ብትዕግስቲ ጉይኦም ዝውድኡ። ኣብቲ ናይ መወዳእታ ከምዚ ይኸውን፣ ዝተመደበሎም ቁጽሪ ከም ዝተወደአ ዝሕብር ደወል ይድወለሎም። እቲ ደወል ምስ ተደወለ፣ ክውድኡ ከም ዝቐረቡ ስለ ዝፈልጡ፣ ብድሕሪኡ ፍሉይ ምድላዋት እዮም ዝገብሩ። ካብቲ ቅድም ዝነበረ ናህሪ ወሲኾም፣ ናብቲ ናይ መወዳእታ ዓላማ፣ ናብቲ ናይ መወዳእታ ሕንጻጽ ንምብጻሕ፣ ካብቲ ናይ ቅድሚ ሕጂ ዝነበሮም ፍጥነት ወሲኾም እዮም ዝኸዱ። ናብቲ መስመር ኣትዮም ድማ ዓወቶም ይወስዱ። እዚ ንሓላፊ ነገር። ንሕና ግን ነቲ ዘይሓልፍ ስለ ዝኾነ ይብለና ኣሎ ሃዋርያ ጳውሎስ፣ ከምቲ ንሳቶም ንስኻትኩም ድማ ከምኡ እንታይ ግበሩ? ጉየዩ። ዋው! ስለዚ ብሩኻት ኣሕዋተይ፣ ንሕና ድማ ነቲ ዘይሓልፍ ናይ ዘላለም ዓስቢ ኣኽሊል ንምውሳድ ጉያና ብዓወት ክንዛዝም፣ ነቲ ዓስቢ እናጠመትና ብፍጥነት ክንጎይ ይግባኣና ማለት እዩ። ክብሪ ንእግዚኣብሔር ኣምላኽና ይኹን። ስለዚ ልክዕ ድማ ንሕና ከምቶም ተቐዳደምቲ ብሽክለታ መወዳእታ መዓስ ከም ዝኸውን ኣይንፈልጥን ኢና። መወዳእታ መዓስ ከም ዝኸውን ኣይንፈልጥን ኢና። ናይ መቀዳደሚ ሰዓት ኣብ ሰማይ ተወሊዑ ክቖጽር ካብ ዝጅምር ዓመታት ሓሊፉ ኣሎ። ነገር ግን እታ ናይ መወዳእታ ሰዓት መዓስ ምዃና ብዘይካ ኣቦ ካልእ ዋላ ሓደ ዝፈልጥ የለን። እቲ ቁጽሪ ግን ተወሊዑ እዩ። እቲ ቁጽሪ ግን ተጀሚሩ እዩ። ስለዚ ጉያና ንውድኣሉ ናይ መወዳእታ ሰዓት ኣሎ እዩ ማለት እዩ። ጉዕዞና ንውድኣሉ ናይ መወዳእታ ሰዓት ኣሎ እዩ ማለት እዩ። መዓስ እያ እታ ሰዓት? ኣይንፈልጣን። ኣቦ ጥራይ ዝፈልጣ። መዓስ እያ እታ ግዜ? ኣይንፈልጣን። ኣቦ ጥራይ ዝፈልጣ። ስለዚ ከምቶም ተቐዳደምቲ ብትዕግስቲ ክንጎይ ይግባኣና ማለት እዩ። ነገር ግን እቶም ተቐዳደምቲ ኢለኩም ኣለኹ፣ ኣብ መወዳእታ ከም ዝቐረቡ ዝፈልጡ መዓስ እዮም እንድሕር ኢልኩምኒ፣ ደወል ምስ ተደወለ። ደወል እንድሕር ተደዊሉ፣ ምድላው ጅምሩ ሽዑ። ናብታ ናይ መወዳእታ ሕንጻጽ ንምብጻሕ ማለት እዩ። ንሕና ድማ ናብ ናይ መወዳእታ ገጽና ንኸይድ ከም ዘለና ዝሕብሩ ደወላት ከም ዘለዉ ናይ እግዚኣብሔር ቃል ይዛረበና እዩ። ኣብ ማቴዎስ 24 ፍቕዲ 6 እንተ ደኣ ርኢናዮ፣ ውግእን ወረ ውግእን ክትሰምዑ ኢኹም፣ ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። መንግስቲ ናብ መንግስቲ ክለዓል እዩ፣ ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቅልውላው እዩ ኢሉና። እግዚኣብሔር ይመስገን። ስለዚ ህዝቢ ኣምላኽ መወዳእታ ከም ዝቐረበ ዝሕብሩ ቅልውላዋት ኢልዎም ኣሎ ናይ እግዚኣብሔር ቃል። ደወል ክድወል ከሎ ንሰምዕ ኣለና፣ ብዓይንና ድማ ንርኢ ኣለና። እዞም ደወላት እዚኣቶም ክድወሉ እንከለዉ ክንፈርሕ ዘይኮናሲ ተቢዕና ክንዳሎ እዩ ናይ እግዚኣብሔር ቃል ዝነግረና። ካብቲ ዝገርመኩም ሓደ ነገር፣ እዞም ንመወዳእታ ከም ዝቐረበ ዝሕብሩ ደወላት ኣብዛ ምድሪ እዚኣ ክኾኑ ክትርኢ ክትሰምዕ ከለኻ፣ ተማህሊልካ ጸሊኻ ክትኣልዮም ፈጺምካ ኣይትኽእልን ኢኻ። እዚ ብግዲ ክኸውን ይግባእ እዩ። ረኣዩ፣ ግናኸ ኣይትፍርሑ። ናብ መወዳእታ ትኸይድ ከም ዘለኻ፣ ተስፋ ጽዋዕኻ ክትወርስ ቀሪብካ ከም ዘለኻ፣ ወዲ ኣምላኽ እቲ ብሩኽ ተስፋ ክምለስ ከም ዝቐረበ ዝሕብሩ ምልክት ደወል። ዋው! ህዝቢ ኣምላኽ ንቮላታ ተዳሎ። ህዝቢ ኣምላኽ ንቮላታ ተዳሎ። ናብቲ ናይ መወዳእታ ሕንጻጽ ንምብጻሕ ተዳሎ። ደወላት እዮም እዚኦም። ርኢኻ ኣይትሰንብድ፣ ኣይትፍራሕ፣ ኣይትጃጁ። ኣምላኽ ምሳኻ እዩ። ኣሜን። ኖህ ኣብ ዕብራውያን 11:7 እንተርኢና እኮ ብዛዕባ እቲ ገና ዘይተረኣየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ ብእምነት ንምድሓን ቤቱ እትኸውን መርከብ ኣዳለወ ይብለና። ስለዚ ክትዳሎ ከለኻ፣ ክትዳሎ ከለኻ ኣብ ልዕሊ እዞም ቅልውላዋት እዚኣቶም ረጊጽካ ኢኻ ትኸይድ ማለት እዩ። እግዚኣብሔር ይመስገን። ቅልውላዋት ኣብ ትሕቴኻ እዮም፣ ንስኻ ኣብ ልዕሊኦም ኢኻ። ምኽንያቱ ኖህ ምስ ተዳለወ እታ መርከብ ንላዕሊ ገጻ ክትከይድ ከላ፣ እቶም ካልኦት ግና ኣብ ታሕቲ ይጠፍኡ ነይሮም። ዝገርመኩም እዩ፣ ኖህ ስለ ዝረኣየ ይዳሎ ነይሩ። ተዘይርኢኻ ክትዳሎ ኣይትኽእልን ኢኻ። እንተ ርኢኻ ኢኻ ትዳሎ። ተስፋ ጽዋዕኻ ንምውራስ ክትዳሎ የዒንትኻ ይከፈት ይብለና ኣሎ ናይ እግዚኣብሔር ቃል። ነቲ ገና ዘይተረኣየ ነገር ምስ ረኣየ ብፍርሃት ኣምላኽ ተደሪኹ ንምድሓኑ እትኸውን መርከብ ከዳሉ ከሎ፣ እቶም ዘይረኣዩ፣ እቶም ዘየስተውዓሉ፣ ሰፊሕ ዘይምስትውዓል ሸፊንዎም ዝነበረ ህዝቢ ግና ክሳዕ እታ ናይ ቮላታ ሰዓት የእትዉን ይተኣታተዉን ነበሩ። ብድንገት ድማ ጥፍኣት መጾም ይብለና። እታ ናይ ቮላታ ሰዓት ብድንገት ከይመጸት ኮላ፣ እቲ ግዜ ሕጂ ተዳሎ። ወእስራኤል ንእግዚኣብሔር ኣምላኽካ ክትቀባበሎ ተዳሎ ኢሉ ናይ እግዚኣብሔር ቃል ክዛረብ ከሎ ኣብ ኣሞጽ 4:12፣ ንእግዚኣብሔር ኣምላኽካ ክትቀባበሎ ተዳሎ። እግዚኣብሔር ኣምላኽና ዝተመስገነ ይኹን። ስለዚ እንተርኢኻ እንታይ ትኸውን? ትዳሎ። ናይ መወዳእታ ነጥበይ ድማ፣ እንተርኢኻ ተዋጊእኻ ትዕወት፣ ተስፋኻ ድማ ትወርስ። ተዋጊእኻ ክትወርስ እንተኾይኑ ክትርኢ ኣለካ ማለት እዩ። ዝገርመኩም እዩ፣ ኣብ ብሉይ ኪዳን ኬድና እንተ ደኣ ርኢናዮ፣ እግዚኣብሔር ንእስራኤላውያን ከነኣን ክወርስዋ መታን ንከነኣን ከይበጽሑ፣ ንዮርዳኖስ ከይበጽሑ ትሕዝቶ ናይ ከነኣን ኣርእይዎም እዩ። ከመይ ገይሩ ርእይዎም እንድሕር ኢልና ንፈልጦ ኢና እቲ ታሪኽ። ነቶም 12 ሰላይ ሰዲዱ፣ ከነኣን እንታይ እያ ትመስል? ትሕዝቶኣኸ ከመይ እዩ? ከምቲ ኣምላኽ ዝበላ ድያ ኣይኮነትን? ክርእይዋ ገይርዎም። ከምኡ ኢሉና ናይ እግዚኣብሔር ቃል፣ እግዚኣብሔር ሰናይ ምዃኑ ጠዓሙን ረኣዩን። ክጅምር ከሎ ክርስትና ብምርኣይ እዩ ዝጅምር። ንዑ ኢሎምና፣ ዝረኣናዮ፣ ዝሰማዕናዮ፣ ዝጠዓምናዮ ንነግረኩም ኣሎና ኢሎምና። ዝጠዓም እዩ፣ ንሕና እውን ጥዒምና ኢና። ዝረአ እዩ፣ ንሕና እውን ርኢና ኢና። ሰላም ጥዒምና፣ ሓጎስ ጥዒምና፣ ዕረፍቲ ጥዒምና፣ በረኸት ጥዒምና። ሓቂ ዶ ኣይኮነን? ስለዚ ኣርእይዎም፣ ረኣይዋ ኢልዎም። ከይዶም ሰልዮም ምስ ተመልሱ፣ ጸብጻቦም ናይ ኩሎም ሓደ እዩ ነይሩ። ከነኣን ከምቲ ኣምላኽ ዝበሎም ከምኡ ኮይና እያ ጸኒሓቶም። ዝተዓርዳ ዓበይቲ ከተማታት ኣለዋ፣ ብቐሊሉ ክፈርስ ዘይክእል መንደቕ። ንባዕላ ድማ ኣብ በሪኽ እያ ተደኲና ዘላ ከነኣን፣ ኣብ ታሕቲ ኣይኮነትን፣ ኣብ ላዕሊ እያ። ናብኡ ክትድይብ ፍጥነት የድልየካ እዩ። ናብኡ ክትድይብ ሓይሊ የድልየካ እዩ። ናብኡ ክትሃጅም፣ ኣብኡ ድማ ጸላእቲ እዮም ዘለውኻ። ጸላእትኻ ኣብ ላዕሊ ክኾኑ ንስኻ ኣብ ታሕቲ፣ ዋው፣ ከቢድ እዩ። ግን ከምኡ ነይራ። ንጉዓት ደቂ ዓናቕ ነይሮም ኣብኡ። ሓያላት ጀጋኑ፣ ኣብ ውግእ ተሳዒሮም ዶ ይፈልጡ? ጸባን መዓርን ወይንን ድማ ነይርዋ። እዚ ኩሉ ጸብጻቦም ኣቕሪቦም። ኣብ ሓደ ነገር ግን ተፈላልዮም፣ ኣብ ርእየት ተፈላልዮም፣ ኣብ ኣረኣእያ። ካሌብን ኢያሱን ንጸላእቶም ኣብ ቅድሚ ኣምላኽ ኣንኢሶም ብምርኣይ፣ እዚኦም ንዓና እንጀራና እዮም፣ ንኽእላ ኢና፣ ንተንስእ፣ ንደይብ፣ ንውረሳ ኢሎም። ሃለሉያ! ክድይብ ክንፍድልየካ እዩ ከም ንስሪ። ርኢኹም፣ ካሌብን ኢያሱን እዚኣቶም ኣብ ቅድሚ ኣምላኽ ንዓና እንጀራ እዮም ኢሎም። ብሩኻት ህዝቢ ኣምላኽ፣ ንጸላእትኹም የዕቢኹም ኣይትረኣይዎ። ንጸላእቶምሲ ኣብ ቅድሚ ኣምላኽ ኣንኢሶም ሪኦሞም። ንኽእላ ኢና ኢሎም፣ ክንወርሳ ኢና ኢሎም፣ ክንድይብ ኢና ኢሎም፣ ክንሃጅም ኢና ኢሎም፣ ከነጥቅዖም ኢና ኢሎም፣ ከነጥፍኦም ኢና ኢሎም፣ ከነውፅኦም ኢና ኢሎም፣ ተስፋና ድማ ክንወርስ ኢና ኢሎም። ወሪሶም ድማ እግዚኣብሔር ኣምላኽና ዝተመስገነ ይኹን። እቶም ካልእ ግን ንጸላእቶም ኣዕብዮም ብምርኣይ ኣብ ቅድሚ ኣምላኽሲ ንጸላእቶም ኣዕብዮም ርእዮሞም። እዚኣቶም ንሕና ምስ ረኣናዮምሲ ንሕና ባዕላትና ኣብ ዓይንና ኣብ ቅድሚኦም ከም ኣንበጣ ኾንና። ስለዚ ኣብ ኣዒንቶም ድማ ከምኡ ኢና ኢሎም፣ ኣይንኽእላን ኢና ኢሎም። ንጸላእትኻ ኣብ ቅድሚ ኣምላኽ ኣዕቢኻ ትሪኦም እንድሕር ኮንካ፣ ኣብ ርእስኻ ኣይከኣልን ዝበሃል ነገር የለን። ንዝርኢ ንዝኣምን ኩሉ ይከኣል እዩ። ንጸላእትኻ ኣብ ቅድሚ ኣምላኽ ኣዕቢኻ እንተ ደኣ ርኢኻዮም ግን፣ ኣብ ርእስኻ ዝመልእ ነገር እንተ ደኣ ሃልዩ፣ ከመይ ገይሩ ይኸውን? ኣይክእሎን እየ፣ በቃ ተሳዒርካ ድማ ትተርፍ። እዚኦም ብምልኦም ድማ ኣብ በረኻ ተሪፎም፣ ተስፎም ኣይወረሱን። ስለዚ ካብ ኣምላኽ ዝዓቢ ጸላኢ የለን። ሕማምካ ድዩ? ካብ ኣምላኽ ኣይዓብን እዩ። ጸበባኻ መከራኻ ድዩ? ካብ ኣምላኽ ኣይዓብን እዩ። ተስፋኻ ከይትወርስ ደድሕሬኻ ዝስዕብ ኣብ ቅድሜኻ ኮይኑ ዝዓግት ድዩ? ካብ ኣምላኽ ኣይዓብን እዩ። እግዚኣብሔር ይዓቢ ይብለካ ኣለኹ ህዝቢ ኣምላኽ። የዒንትኻ ተኸፊቱ ዕቤት ኣምላኽ ክትርኢ፣ ዕቤት ኣምላኽ ከተዘንቱ ኢኻ ተጸዊዕኻ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነ፣ ክገልጾ ናትካ ክብሪ እናበልካ። ኣሜን። ነገር ኩሉ ኣብ ቅድሜኻ ቀሊል ቀሊል ኢሎም ዝዝምሩ፣ የዒንቶም ተኸፊቱ እግዚኣብሔር ዓቢ ምዃኑ ዝርእዩ፣ ንሶም እዮም ተስፎም ዝወርሱ ብለካ ኣለኹ ህዝቢ ኣምላኽ። ስለዚ ኣሕዋተይ፣ ናይ መወዳእታ ሓደ ምስጢር እየ ክነግረኩም። መንፈሳዊ ውግእ ብምርኣይ ጀሚሩ ብምዕዋር ይውድእ። ክደግመልኩም ዶ? መንፈሳዊ ውግእ ብምርኣይ ጀሚሩ ብምዕዋር ይውድእ። ኣብ ካልኣይ ነገስት 3ይ ምዕራፍ ካብ 17 ዘሎ ታሪኽ ኬድና እንተ ደኣ ኣንቢብናዮ፣ እቶም ጸላእቲ መጺኦም ምስ ከበብዎም፣ እቲ ጊልያ ናይ ኤልሳዕ ገሓዚ ከምዚ ኢሉ፣ ከቢቦምና ኢልዎም፣ ጠፋእና ኢሉ፣ እንታይ ኢና ንኾነ ኢሉ ምስ ነገሮ፣ ኤልሳዕ ሓደ ነገር ይጸሊ ኢሉ። ኣይትፍራሕ ኢልዎ፣ ቅድም ኣይትፍራሕ ኢልዎ። እቲ ምሳና ዘሎ ይዓቢ፣ እቲ ምሳና ዘሎ ይብርትዕ ካብቲ ምስኦም ዘሎ። የዒንቱ ተኸፊቱ ኣብ ዙርዩ ዘለዉ ነገራት እዩ ዝርኢ ዘሎ ኤልሳዕ። ስለዚ ሓደ ነገር ጸልዩ፣ ወኣምላኽ የዒንቲ ዝጎበዝ እዚ ክትከፍቶ እጽሊ ኣለኹ ምስ በለሲ፣ ኣብ ዙርዩ ዘለዉ መላእኽቲ ሰራዊት ከም ዝበዝሑ ርእዩ። ሃሌሉያ። ኣብ ውግእ ክትኣቱ ከለኻ የዒንትኻ እንተይ ዘይተኸፊቱ ክትዕወት ኣይትኽእልን ኢኻ። ከይትፈርሕ፣ ከይትስንብድ፣ ከይትጅጁ፣ ከይትሃድም፣ ካብቲ ምስኦም ዘሎ እቲ ምሳኻ ዘሎ ከም ዝሕይል ከም ዝብርትዕ ክትርኢ የዒንትኻ ምኽፋት የድልየካ። ደሓር ኤልሳዕ እዚኣ ጥራይ ኣይኮነን ጸልዩ፣ ወሲኹ ድማ እንታይ ገይሩ? ነቶም ጸላእቱ ድማ ክዓውሩ ጸልዩ። ገሓዚ የዒንቱ ክኽፈት ጸልይሉ፣ ነቶም ጸላእቱ ድማ ክዓሩ ምስ ጸለየ ውግእ ተዛዚሙ። መንፈሳዊ ውግእ ኣብ ምርኣይ ጀሚሩ ኣብ ምዕዋር ይውድእ። ሃሌሉያ። የዒንቶም ምስ ዓወሩ መሪሑ ወሲድዎም። እቲ ታሪኽ ብምሉእ ኣንብብዎ። ብድሕሪኡ ከምዚ ዝብለና፣ እቲ ጭፍራ ብድሕሪኡ ኣይተመልሰን ይብለና። እግዚኣብሔር ይመስገን። እዞም ሕጂ ትርእይዎም ዘለኹም ጸላእቲ ንሓዋሩ ኣይክትርእይዎምን ኢኹም። ነቶም ዝስዕብዎም ዝነበሩ እኮ እዮም። የዒንትኹም ይከፈት። እግዚኣብሔር ዝገብረልኩም ምድሓን ሕጂ ረኣዩ። ነቲ ኣምላኽ ዝሃበኩም ተስፋ ክትወርሱ ኢኹም። ካብ ግብፃውያን፣ ካብ ፈርዖናውያን፣ ካብ ሰራዊቶም፣ ካብ ኣፅዋራቶም እቲ ምሳና ዘሎ ኣምላኽ ይዓቢ። ኣይትፍርሑ፣ ኣይትሰንብዱ። ሎሚ እግዚኣብሔር ዝገብረልኩም ምድሓን ረኣዩ። ኣብቲ መንፈሳዊ ውግእ እግዚኣብሔር ዝገብረልካ ምድሓን ርኢኻ፣ ኣብ ልዕሊ ጸላእትኻ ተዓዊትካ፣ ኣምላኽ ዝሃበካ ተስፋ ክትወርስ፣ ዋው፣ ምርኣይ፣ ምኽፋት፣ ምግላህ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ክንጽሊ ኢና ኣብ ዘለናዮ ኮይንና፣ ኣብዚ ወዲእና ኣለና። እግዚኣብሔር ይመስገን። ዘላለማዊ ቅዱስ እግዚኣብሔር ኣምላኽና፣ ነመስግነካ ኣለና፣ ንባርኸካ ኣለና፣ ልዕል ልዕል ነብለካ፣ ንውድሰካ ኣሎና። በዛ መዓልቲ እዚኣ ድማ እግዚኣብሔር ጎይታ ሰራዊት ኣቦ፣ ኣብ ኩሉ ኩርናዕ ዓለም ንዘለዉ ኣወዳትካን ኣዋልድካን፣ ብስምካ ንዝተሰምዩ ህዝብኻ፣ እግዚኣብሔር ጎይታ ሰራዊት ኣቦ፣ ዝሃብካዮም ተስፋ ክወርሱ፣ የዒንቲ ልቦናኦም ክኽፈት፣ ብምድራዊ ነገር ተጠሊፎም፣ ካብ መፈንጥራ ናይ ጸልማት ናይ ዲያብሎስ ኣምሊጦም፣ ናብቲ ንስኻ ዝረኣኻሎም ክበጽሑ፣ በኽናፍ ከም ንስሪ ንላዕሊ ክድይቡ፣ ወኣቦ፣ ብቓልካ ጌርካ ተዛሪብካ ኣለኻ እሞ፣ እዚ ቃል እዚ ኣብ ልቢ እቶም ዝሰምዑ ዘበሉ ኩሎም ክጸንዕ ብኢየሱስ ክርስቶስ ስም እጽሊ ኣለኹ። ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ዘላለማዊ ቅዱስ እግዚኣብሔር ኣቦ፣ ብቓልካ ተዛሪብካና ኣለኻ፣ ብቓልካ ኣጸናኒዕካና ኣለኻ፣ ብቓልካ ኣበርቲዕካና ኣለኻ፣ ብቓልካ የዒንትና ከፊትካዮ ኣለኻ እሞ፣ ወኣምላኽ፣ ድሕሪ ደጊምሲ፣ ከምቲ ንስኻ ዝበልካና ኮይንና ክንነብር፣ ረድኤትካን ምሕረትካን ጸጋኻን ክበዝሓልና ንጽሊ ኣሎና። ጉያና እግዚኣብሔር ጎይታ ሰራዊት ኣቦ ብዓወት ክዛዘም፣ ሰናይ ገድሊ እምነት ክንጋደል፣ ንስኻ ዘዳለኻልና ዓስቢ ድማ ክንወርስ፣ ካብ ጅማሬና ፍጻሜና መታን ክጽብቕ፣ ብኢየሱስ ክርስቶስ ስም ክትረድኣና ንጸሊ ኣሎና። ብነገር ኩሉ ድማ ነመስግነካ ኣሎና። ክብሪ ኩሉ ንኣኻ ይኹን፣ ብየሱስ ክርስቶስ ቅቡእ ሽም። ኣሜን።